سلام تخاتلتي مدب شورا فلتت كما يعلقهم كما يتغنوا نلوم معنتي أزيو أقداس زغانا ندبي بزعبا لابتوب قدمي مجزاءنا كنفلطوم زقبانا حمشت أقدست نقرات حيزالكم مزيال له مغنياتو قدمي لابتوب مفلاتنا مجزاءنا لابتوب كنفلطوم زقبانا أقدست نقرات اللو معناته كلن لابتوب حد عينه هيكونن معناته كمتي أبسبسي هذا نيشتي قلعة زلوا عقمن هذا جوز من أسي زلوا عقمن ببيني تكع لابتوب كا كومين استفلالي عقمي دلون سلازيك قدم لابتوب مجزانا انت عينة مدبات اللونا مدبات أوسينا لك نتي دلينا دلنا نجر التهارملنا لابتوب كنجز سلازلنا همشت أقدست نجرات قدمنا نفلتهم زقبانا اللومو الجنابهم كبلوكم سناي مكتتال اتقدم يكون فلتة دلنا بروسيسوري إذا بروسيسور ويدما CPU Central Processing Unit هانغول نايتا داتاي نايتا كمبيوترنا هانغول إذا CPU مغنياتو بقطة يكون بتزاواري زخونا عينة سرح بزي CPU دسالت ስለዚህ CPU ናትና እቲ ፕሮሰሰር ናትና ጽቡቕ እንተዳ ኮይኑ ቅልጥፍን ጽቡቕ እንደሆነ ስራሓት ኮምፒውተርና ተሳልጠልና ማለት እዩ ዝተፈላለየ ዓይነት ፕሮሰሰር ይደሎ ግን እቲ ዝበለጸ ኢንተል ፕሮሰሰር ክንጥቀም ስለዘለና ነዚ ኢንተል ኣብዚ ኣምጽዮ ኣለሁ ስለዚህ ፕሮሰሰር ናትና ኣዝዩ ኣገዳሲ እዩ ኣብ ናትና ኮምፒውተር ናቶ ሃንጎላ فاست ندحر كوين قلطف حنقول تداهليو قلطيفه خان كل نغارات كسرحلا تخيل مالتي ስለዚህ መጀመሪያ ክንግደሰሉ ዘለና ገንዘብና ቀድሞ መውጻና እቲ ፕሮሰሰር ናታ ጥዑይ ሓንጎል ዘለዋ ላፕቶፕ ክንገዝእ ስለዘለና ማለት እዩ እዚ CPU ናብነት ሓንቲ ላፕቶፕ ናትና ክልተ ኮር زلوا أنت ده أخوينا كلتا عينة سرحة طرح at the same time بحدك زي كتسالت لنا تخيل مالتي تي كور أي سلسلة كور أي حموشة كور أي شوعات نبلك خيط كله نايتن كمبيوتراتنا حيلي نوسخه زيادة قلطفات نخونا يخدم مالتي لذي البروسيسور نهذا بتاع أجداس سلزخونه أزينا كنقدسوا لي قبأنا يماتي كساب جامع بيلو موديل لو نايزي إنتل كامباني كساب أي كور أي تشعتي بعد كور أي تشعتي جن نعنا بتعمل عبي من البات جيمز ديفلوب نقبر لون تدا أخوينا جيم نتساعد لن عينة لابتوب تدا أخوينا تراينا نجزء نخلنبر تي أزيو حيالي تي كور أي تشعت كور أي سلسلة حمشت شوعات تجن أزيو معنا أخلاتن بتعمل صبغات وصفوفاتني تين لابتوب أزين كل فاتن بقنا مالتي بومنزر أي سلسلة نخفلو لجنزب أي حمشة نخفلو لجنزب أي شوعات نخفلو لجنزب ببيني نخبر خمس غيد فلوتي سلازي تي أي سلسلة أزي أخلي أي حمشة خاخم مالتي لذي جنزبنا أبجو بخنا علمتان إزي بروسيسور انتاي مالتي فليتنا توعي بروسيسور دلوا كمبيوتر كنجزء تمراتي خون مالتي كاو أتسيلنا بخال أي نريو زي رامي أقدمنا بروسيسور رينا تانينا رامي خات خال أي جزء اتخال أي كنقدس ولز قبعنا مالتي زي رام random access memory إلو يزرزر مالتي يحط رقالات abbreviation جزياو مخزن كا كنبلا نخيل ولا بتقرينيا مالتي أبزي رام اتوم نسرعهم دلنا فايلات قدمي ابتي قوامي مخزن مقماطهم ابز رام يوم زقمطو ስለዚህ ሓደ ጥቅሙና እዚ ራም ስዩ ካላይ ነገር ከአኒ ኣብ ሓደ እዋን ዝተፈላልዩ ዓይነት ስራሓት ንኽንሰርሕ እዚ ራም እዩ ዝሕግዛና ታ ኮምፒውተር ማለት እዩ ንኣብነት 10 ዓይነት ፕሮግራማት ከፊትና ኣብታ ላፕቶፕ ናትና ክንሰርሕ እዚ ራም ናትና ገጅፍ ክኸውን ኣለዎ እዚ ራም ናትና ገጅፍ እንተዘይ ኮይነ ኣዝያ ዝሕልትያ ትኸውን ታ ላፕቶፕ ናትና ማለት እዩ ምክንያቱ ይትጭነቕ ይበዝሓ ማለት እዩ
ስለዚህ እዚ ግዝያዊ መኽዘን ንብሎ ዘለና ቅድሚ ኣብቲ ቋሚ መኽዘን ምቕማጡ ነቲ ፋይላት ንሰርሖ ዘለና ሂዝዎ ኣሎ ካልኣይ ከዓ እቲኦም ዝተፈላለዩ ኣፕሊኬሽናት ኣብ ላፕቶፕና ዘለውኻ ኣብ ዝራም እዮም ዝቕመጡ ማለት እዩ ራንደም ኣክሰስ ሜሞሪ ዝበሃል ማለት እዩ ካልኣይ እታ ላፕቶፕ ናትና ጥፍያ ፀኒሓ ክትውላዕ ከላ ቀልጢፋ ንኽትውላዕ ዝገብራ እዚ ራምን እቲ ሃርድ ዲስክ መፂና ድሕሪ እዚ ክንሪኦ ኢና ቀሲልና እዚኣቶም ክልቲኦም ቀልጢፋ ከም ትውላዕን ፋስት ዝኾነ ኮሙኒኬሽን ከም ዝህልዋ ኣብ ውሽጣ ክገብርዋ ዝኽእሉ እዚኣቶም እዮም ማለት እዩ ስለዚ እዚ ራም ብጣዕሚ ኣገዳሲ እዩ ዝተፈላለየ ስራሓት ኣት ዘ ሴም ታይም ክሰርሕ እንተኮይንና ራም ናትና ዓብ ክኸውን ኣለዎ ኣብዚ ግዜ እዚ ልሙድ ኮይኑ ዝኾነ ሰብ ዝጥቀመሉ ዝሓሸ ማለት እዩ 8 ጂጋባይት ክሳብ 16 ጂጋባይት ራም ዘለወን ኣለዋ ሰን ኣዝየን ዓበይቲ ማለት እዩ ዓብ ሓይሊ ዘለወን ማለት እዩ 8 ራም ዘለዋ ኣዝያ ጽብቕቲ እተን ዝሓሰራ ላፕቶፕ ኣብ ዕዳጋ ንረኸበን 2 ጂጋባይት ራም ዘለወን ኣለዋ እዚኣተን ኣዝየን ድኹማት እየን ንእሽተይ ዓቕመን ማለት ይሰርሓ ክንሰን ግን ንእሽተይ ዓቕመን ፈሊጥና ክንገዝአን ከለና 2 ጂጋባይት ዘለዋ ራም ዘለዋ ክንገዝእ ንኽእል ኢና ግን ዓቕማ እንታይ ምዃኑ ፈሊጥና ስለ ዘለና ክንረብሻ የብልና ደንጉያትኒ ኢልና ስትረስ ክንገብር ኣይግባእናን ምክንያቱ ንእሽተይ ስለ ዝኾነ ዓቕማ ማለት እዩ ስለዚ ራም ናታ ከዓ ተገዲስና ርኢና ክንደይ ራም ይደድልየና ናትና ፈሊጥና ላፕቶፕ ንምግዛእ መደብ ክንገብር ተመራፂ ይኸውን ማለት እዩ ብድሕሪኡ ንሪኦ ሳልሳይ ከዓ እቲ ስቶሬጅ ወይ ከዓ SSD እዚ SSD solid state drive ኢሉ ክዝርዘር ይኽእል ወይ ድማ ቋሚ መኽዘን ኢንስታንት ዳታ ትራንስፈር ይብሎ ዝያዳ እዚ ኢንስታንት ዳታ ትራንስፈር ዝብሎ ዘሎ ካብቲ ሃርድ ድራይቭ HDD ንሪኦ ኢና ኣብቲ ላፕቶፕና ኩሉ ግዜ ይጥቅዕሉ ስለ ዝኾኑ ንእሽተይ ወረቐት ኣለዎ ኣብቲ ላፕቶፕ ክንገዝእ ከለና ኣብ ታሕቲ መግለፂ ኣለዎ HDD ክንደይ ጂጋባይት ከም ዝኾነ ሕጂ ካብ HDD SSD ክንመርፅ ተመራፂ ይኸውን HDD ቁሩብ ዝሕል ዝበለ እዩ ሕስር ዝበለ እዩ ከዓ SSD ተኾይኑ ሙዕቡል እዩ ብጣዕሚ ቅልጡፍ እዩ ቁሩብ ከዓ ዋጋ ዝውስኽ ተበለ እዩ ካብ HDD ማለት እዩ ስለዚ ካብ ሃርድ ድራይቭ HDD SSD ዘለዋ ላፕቶፕ ክንገዝእ ከዓ ተመራፂ ይኸውን ዜን SSD ዘለወን ቅልጡፋት እየን ኢንስታንት ዳታ ትራንስፈር ይብሎ ቅልጡፍ ዝኾነ ማለት እዩ ናይ ዳታ ምትሕልላፍ ክእለት ኣለዎ ኣብቲ ውሽጡ ናቱ ኔት ስለዚ ላፕቶፕና ክፍት ምስ ኣበልናያ ክንፅሕፍ ዲና ዝኾነ ፕሌይ ክንገብር ዲና ዝኾነ ነገር ክንገብር ቅልጡፍ ናይ ዳታ ትራንስፈር ምግባር ክእለት ስለ ዘለዎ እዚ SSD እታ ዳታ ናትና ኣዝያ ፋስት እያ ትኸውን ብጀካ ምዕቃብ እንደገና ዳታ ትራንስፈር ናይ ምግባር ክእለት ኣለዎ እዚ SSD ማለት እዩ ስለዚ ኣዝዩ ቅልጡፍ ዝኾነ ስለዚ SSD ናትና እዚ ስቶሬጅ ናትና ከዓ ቁርብ ዕብይ ዝበለ እንተደኣ ኮይኑ ኣዝዩ ጽቡቕ እዩ ግን ክዓቢ ከሎ ምስኡ ዋጋ ክውስኽ ምዃኑ ፍሉጥ እዩ ስለዚ ብናትና ዓቕሚ ንኸይድ ሕጂ ኣብ ዕዳጋ ንረኽበን እተን ዝሓሰራ 32 ጂጋባይት ዘለወን እየን 32 ጂጋባይት ዘለወን SSD ዘለወን እንተደኣ ኮይነን ንኣሽቱ ምዃነን ፍሉጥ እዩ ክሰርሓ ከለዋ ከዓኒ ቀስ ኢለን እየን ዝሰርሓ ብዙሕ ክንፅዕነን ኣይግባአናኒ ዝሕዝኦ ነገር ውሑድ እዩ ማለት እዩ ስለዚ ብኡ መንፅር እዚ እናወሰኸ ከይድ ከሎ እቲ ዋጋ እናወሰኸ ከይድ ኳሊቲ ዝኾነ ንብረት ከዓ ንሕና ንገዝእ ማለት እዩ ዋላ እቲ ህይወት ናይታ ዳታ እቲ ላይፍ ታይም ናይታ ዳታ ናይታ ላፕቶፕና ከማን እዚ SSD ይሕግዛ እዩ ምክንያቱ ኤነርጂ ብዙሕ ዝወስድ ኣይኮነን እቲ HDD እዚ ሃርድ ድራይቭ ክሳይ ይገብር እዩ ቁርብ ዝያዳ ኤነርጂ ከም ትወስድ ገብራ እዩ እዚ SSD ቁርብ ይዕቅብ እዩ ኤነርጂ ስለዚ ዋላ እቲ ላይፍ ታይም ናታ እዚ SSD እንድሕር ኮይናታ ላፕቶፕ ናትና ቀልጢፋ ኣይትረስን እያ ሕጂ ብዙሕ ኣድቫንቴጅ ኣለዎ ማለት እዩ ብዙሕ ጥቕሚ እዩ ዘለዎ እዚ SSD ስለዚ ስቶሬጅ ናትና SSD ዘለዋ ላፕቶፕ እንተደኣ መሪፅና ጥዑይ ንብረት ንመርፅ ከም ዘለና ንፈልጥ ማለት እዩ ስለዚ ብመንፅር ናይቲ ጥዑይ ላፕቶፕ ከዓኒ ቁሩብ ክብር ዝበለ ገንዘብ ንኸፍል ቀሲና ከዓኒ ላፕቶፕና ንጥቀም ማለት እዩ ስለዚ ክንፈልጦ ኣለና ዝያዳ ሓበሬታ እንተደሊና ሰርች ክንገብር እዚ መበገሲ ክኾነና ይኽእል እዩ ኣቲና ሰርች ጌርና ዝያዳ SSD እንታይ እዩ ብዙሕ ጥቕምታት እዩ ዘለዎ ብከፊል ኣነ ዝገልፆ ዘለኹ ማለት እዩ ስለዚ
ብዙሕ ፋይላት ንሰርሓላን ብዙሕ ንቐምጠላን ፊልምታት ድራይቭ ንገብረላን ተደኣ ኮይናታ ላፕቶፕ ናትና ብዙሕ ሙዚቃ ድራይቭ ንገብረላ እንተኾይናታ ናትና ወይ ፕሮግራሚንግ ንሰርሓላ እንተደኣ ኮይና ዳታ ናትና እቲ SSD ዕብይ ዝበለ ክኸውን ጽቡቕ እዩ ካብ 120 ክሳብ 500 ይደሎ ክሳብ 1 ቴራባይት እንድበጽሓ ግን ብጣዕሚ ዓብን ሓያልን ይሱ ንኖርማል ንጥቀመሉ እንተደኣ ኮይና ካብ 120 ክሳብ 500 ደሎ እንተደኣ መሪጽና ናትና ላፕቶፕ ጽብቕቲ ላፕቶፕ ኮይናላ ማለት እዩ ስዊች ኦፍ ኮይና ጸኒሓ ክትጅምር ከላ ቅልጥፍቲ ትኸውን ዝኾነ ዓይነት ዕዮ ንምስላጥካ ኣዝያ ቅልጥፍቲ ትኸውን ማለት እዩ ስለዚ እቲ ነቐምጦ ስቶሬጅ ከኣኒ ገፊሕ ይኾነልና ማለት እዩ ልክዕ ከምዛ ሓደ ኣብ ገፊሕ ቦታ ኮይኑ ዝንቀሳቐስን ኣብ ጸቢብ ቦታ ኮይኑ ዝንቀሳቐስን ጌርና ክንወስዶ ንኽእል ኢና ኣብ ጸቢብ ቦታ ኮይኑ ዝንቀሳቐስ ደሎ ዝያዳ ይደክም ወይ ድማ ይጭነቕ ካብቲ ኣብ ገፊሕ ቦታ ኮይኑ ዝንቀሳቐስ ደሎ ሰብ ማለት እዩ ስለዚ እዚ SSD ናትና ኣብ ገፊሕ እንተደኣ ኮይኑ ብዙሕ እንተደኣ ኮይኑ እታ ዳታ ናትና ቅልጥፍትን ከይተጨነቐት ቀልጢፋ ሸረር ኣቢላ ተምጽኦ ትኽእል ነቲ ዝደለናዮ ነገራት ክንጽሕፍ እንተደሊናها ቀልጢፋ ትጽሕፍ ኣይትድንጉን ማለት እዩ ስለዚ እዚ ናይ SSD ካብ ከፊል ካብ ብዙሕ ብውሕድ ማለት እዩ ነዚ ይመስል ተጠቕሞ SSD ካብ ተገዲስና ክንሪኦ ዝግባአና ነገር ምዃኑ ክንርዳእ ጽቡቕ እዩ ማለት እዩ ካብኡ ቀፂልና ንሪኦ ራብዓይ ባትሪ ላይፍ እዩ ዕድመ ናይቲ ባትሪ ወይ ድማ ባትሪ ላይፍ ናይቲ ላፕቶፕ ክንደይ እዩ እዚ ኸ እዚና ክንግደሰሉ ክንክእል ኣለና ምክንያቱ ኩሉ ግዜ ብመንፅረት ተውፅኦ ገንዘብ ጥዑይ ንብረት ክትገዝእ ከለኻ ኣዝዩ ጽቡቕ ሓሲሩልና ክንብል ከለና ብኡ መንፅር ከኣኒ ድኹም ፕሮዳክት ምዃኑ ክንፈልጥ ጽቡቕ ለዚ ኣነጻጺርና ምስቲ ንሕና ንደልዮ ዘለና ፕላን ጌርና ንክንገዝእ ይሕግዙና እዮም እዚኦም ነጥብታት እዚኣቶም ጥዒት ላፕቶፕ ልክዕ ከምታ ዝደለናዮ ክንገዝእ ማለት እዩ እዚ ባትሪ ላይፍ እንታይ እዩ ኩሉ ግዜ ምናልባት ቻርጀር ተሰኪምና ከይንኸይድ ንኽእል ንኸውን ምናልባት እውን ቻርጀር ክንስከም እኳ እንተኸኣልና ኣብ ዝኸድናዮ ቦታ ኸ ሶኬት ኣይንረክብ ንኸውን ንመገሻ ክንከይድ ተደኣ ደሊና ወይ ኣብ ዝኾነ ቦታ ወፂና ሒዝናያ ክንወፅእ እንተደኣ ደሊና ኮፍ ኢልና ክንሰርሓላ ኣብ ደገ ኮይና ቁሩብ እቲ ባትሪ እቲ ዕድመናቱ ንውሕድ በለ ሰዓታት ዝጸንሕ ዓይነት ባትሪ ዘለዋ ክንመርጽ ተመራጺ ይኸውን ምናልባት እውን ባትሪ ክንቅይር ደኺምና ባትሪ ክንቅይር ተኾይና በይኑ ባትሪ ክንገዝእ ከለና ጽቡቕ ጌርና ክንሪኦ ጽቡቕ ንኣብነት 15 ኢንች ባትሪ ዘለዎን ላፕቶፕ ክሳብ 10 ሰዓታት ክጸንሕ ይኽእል ባትሪ ስለዚ እዚ ኸኣ ተገዲስና ክንሪኦ ዝግባአና ሰርች ጌርና ብግቡእ ኣንቢብና ክንፈልጦ ዘለና ነገር ምዃኑ ኣገዳሲ ምዃኑ ክንፈልጥ ይግባአና ማለት እዩ ካልኣይ ሓምሻይ ንሪኦ ብራንድ እዩ እዚ ብራንድ ሕላገት ክንብሎ ንኽእል ብትግርኛ ሕላገት ማለት ናይቲአን ካምፓኒታት ሕላገት እዩ ንኣብነት እዚ ፍሉጥ እዩ ናይ ኣፕል ሕላገት ከም ዝኾነ ናይ ኣሰር ሕላገቶም እዚ እዩ ናይ HP ሕላገቶም እዚ እዩ ናይ ዴል ሕላገቶም እዚ እዩ ናይቲአን ፍሉጣት LG እዚኦም እዮም ሕላገት ወይ ከዓ ብራንድ ዝበሃል ስለዚ ኣየናይ ብራንድ ንገዝእ ኣለና እቲ ፕሮሰሰር ርኢና ራም ርኢና እቲ ስቶሬጅ ርኢና SSD እቲ ባትሪ ላይፍ ናቱ ክንደይ ምዃኑ ርኢና እዚኦም ዓይነት ፕሮዳክት ግን ናየናይ ካምፓኒ ምዃኖም በየናይ ነለልዮም በዚ ብራንድ ኢና ነለልዮም ስለዚ በቲ ብራንድ ናየናይ ካምፓኒ ምዃኑ ንፈልጥ ሕጂ ጽቡቕ ብራንድ ዘለዎን ላፕቶፕ ጽቡቓት ላፕቶፕ ጽቡቕ ፕሮዳክት ማለት እዩ እዚ ደል ኣሱስ ኣሰር HP ሌኖቭ ኣፕል ቶሺባ እዚኦም ዳሕሽ ጽቡቕ ፕሮዳክት ዘለዎም እዮም ማለት እዩ ስለዚ ናይ ዘይንፈልጦ ብራንድ ጽቡቕ ድዩ ሕማቕ ድዩ ናይ ዘይንፈልጦ ብራንድ ካብ ንገዝእ ናይቶም ዳሕሽ ብራንድ ዘለዎን ዝሓሸ ክሳይ ዘለዎም ማለት እዚ ብራንድ ኩሉ ግዜ ቀሊል ነገር ኣይኮነን በዚ ብራንድ እዚ ጥራሕ ስለ ትፍለጥ እታ ካምፓኒ ኣብ ዓለም ሙሉእ ናታ ፕሮዳክት ውፅኢታውን ጽቡቕን ፕሮዳክት እምበር ዝንቀፍ ፕሮዳክት ክኸውን ኣይደልዮን እየ ስለዚ ኣየናይ ብራንድ ኢና ንገዝእ ዘለና ክንፈልጥ ኣዝዩ ኣገዳሲ እዩ ስለዚ ንሎማዓንቲ ኣዳሊናያን ዝነበርና እዚአን ሓሙሽተ ኣገደስቲ ነጥብታት እየን ኣብ ቀጻሊ ብኻልእ ትሕዝቶ የራኽበና በብዘለናዮ ሰላም ወሰናይ